ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ለንደናዊት ክለብ ኣርሰናል ብሉጽ ኣጥቃዓይ ናይታ ጋንታ ፒየር ኤመሪክ ኦባመያንግ ክሳብ ሕጂ ውዕሉ ብዘይምንውሑ ነታ ክለብ ኣሻቒልዋ ካብ ዘሎ ኩነታት እቲ ብቐዳምነት ዝጥቀስ ክኸውን ከሎ፣ ኣብ መወዳእታ 12 ኣዋርሕ ናይ ውዕሉ ክኣቱ ብምህላው ብነጻ ከይትኸስሮ ስግኣት ከም ዘለዋን ውዕሉ እናብቅዐ ትም ኢላ ክትርኢ ከም ዘይትመርጽን ንሱ ናብ ካልእ ክለብ ክሰጋገር እንተኾይኑ ብኣግኡ መተካእታ ናቱ ተናዲ ከም ዘላ ይፍለጥ። ብመሰረት ሓበሬታ ፈረንሳዊት መጋዚን ሌኪፕ፣ ኣርሰናል ንተጻዋታይ ሊዮን ሙሳ ደምበለ ተጣይቐሉ ከም ዘላን ኣብ ልዕሊ እቲ ተጻዋታይ ዘለዋ ተገዳስነት ልዑል ምዃኑን ምስ ወኪል ተጻዋታይ ዝርርባት ከም ዘካየደቱን ተሓቢሩ። ወዲ 23 ዓመት ሙሳ ደምበለ ኣብ ዝሓለፈ ዓመት ማልያ ክለብ ሊዮን ለቢሱ ኣብ ዘካየዶ 42 ጸወታታት 22 ሸቶታት ብምምዝጋብ ብሉጽ ናይቲ ጸወታ ግዜ ብምሕላፍ ኣብ ዓይኒ ዓበይቲ ክለባት ክኣቱ ክኢሉ እዩ። ብዘይካ ኣርሰናል ክለባት ማንቸስተር ዩናይትድን ቸልሲን ንደምበለ ከፈርምዎ ድሌት ከም ዘለዎን ብቐረባ ክከታተልዎ ምጽንሐን ተፈሊጡ ኣሎ። ኣሰልጣኒ ማንቸስተር ዩናይትድ ኦሊ ጉናር ሶልሻየር መስመር መጥቃዕቲ ክለቡ ንምድልዳል መደብ ከም ዘለዎን ናብ ዝሓለፈ ዓመት ሮሜሉ ሉካኩ ናብ ኢንተር ሚላን ድሕሪ ምኻዱ መተካእትኡ ክሳብ ሕጂ ከየፈረመ ምጽንሑ፣ ሕጂ ግን ብቐዋምነት ንሙሳ ደምበለ ናብ ኦልድ ትራፎርድ ከምጽኦ ከም ዝደሊ ይሕብር ኣሎ። ብዘይካዚ ኣሰልጣኒ ክለብ ቸልሲ ፍራንክ ላምፓርድ ተወሳኺ ኣጥቃዓይ ብምምጻእ ምስ ታሚ ኣብርሃም ተወዳዳርነት ክፈጥርን መስመር ምጥቃዕ ናይታ ጋንታ ከደላድሎ ሓሳብ ከም ዘለዎ ይፍለጥ። ስዊዘርላንዳዊ ተጻዋታይ ባይታ ቴኒስ ማለት ግራውንድ ቴኒስ ሮጀር ፌደረር ኣብዚ ዓመት ዝበዝሐ ኣታዊ ብምርካብ ንክሪስቲያኖ ሮናልዶን ሊዮነል ሜሲን በሊጹ ኣብ ቀዳማይ ደረጃ ከም ተሰርዐ መጽሔት ፎርብስ ሓቢራ። ኣብ ዝሓለፈ ዓመት 81 ሚልዮን ፓውንድ ኣታዊ ረኺቡ ዝነበረ ሮጀር ሎሚ ዓመት 86.2 ሚልዮን ፓውንድ ብምርካብ ቀዳማይ ደረጃ ክሕዝ እንከሎ፣ ብተወሳኺ ቀዳማይ ደረጃ ዝሓዘ ናይ ፈለማ ተጻዋታይ ባይታ ቴኒስ ብምዃን ድርብ ታሪኽ ኣመዝጊቡ ኣሎ። ፖርቱጋላዊ ክሪስቲያኖ ሮናልዶ 85 ሚልዮን ፓውንድ ብምርካብ መበል ካልኣይ ደረጃ ክስራዕ እንከሎ፣ ኣርጀንቲናዊ ሊዮነል ሜሲ 84 ሚልዮን ፓውንድ ብምርካብ ሳልሳይ፣ ብራዚላዊ ኔይማር ድማ 77.5 ሚልዮን ፓውንድ ብምርካብ ራብዓይ፣ ኣሜሪካዊ ተጻዋታይ ኩዕሶ ሰኪዔት ሌብሮን ጄምስ 71.5 ሚልዮን ፓውንድ ብምርካብ ሓምሻይ ብምዃን ተሰሪዖም ኣለዉ። ብምኽንያት ተላባዒ ሕማም ኮቪድ-19 ዘጋጠመ ኩነታት፣ ሊዮነል ሜሲን ክሪስቲያኖ ሮናልዶን ካብ ደሞዞም ተቖራጺ ብምግባር ንጋንታታቶም ክሕግዙ ዝገበሮ ነቲ ኣታዊታቶም ክጎድልን ናይ ፈለማ ተጻዋታይ ባይታ ቴኒስ ቀዳማይ ደረጃ ክስራዕ ዝሓገዘ ምንባሩ ላዕለዋይ ኤዲተር መጽሔት ፎርብስ ኩርት ባንደንሃሰን ገሊጹ። ኣብ ዝሓለፈ ዓመት ድንቂ ብቕዓት ብምንጽብራቕ ክልተ ናይ ግራንድ ስላም ዓወታት ዘመዝገበት ጓል 22 ዓመት ጃፓናዊት ናኦሚ ኦሳካ 30.7 ሚልዮን ፓውንድ ኣታዊ ብምርካብ ዝበለጸ ደረጃ ዝሓዘት ጓል ኣንስተይቲ ስፖርታዊት ብምዃን መበል 29 ደረጃ ተሰሪዓ ኣላ። ን4 ዓመታት ካብ ደቂ ኣንስትዮ ዝበለጸ ደረጃ ሒዛ ዝጸንሐት ኣሜሪካዊት ሰሬና ዊልያምስ ኣታዊታታ ካብ ናይ ናኦሚ ኦሳካ ብ1.15 ሚልዮን ፓውንድ ትሒቱ መበል 33 ደረጃ ብምሓዝ ኣብቲ ዝርዝር ዝርከባ ክልተ ደቂ ኣንስትዮ ስፖርታውያን ኮይነን ኣለዋ። ብዘይካዚ 27 ሚልዮን ፓውንድ ብምውህላል መበል 57 ደረጃ ዝተሰርዐ ተጻዋታይ ባስኬትቦል ዛይን ዊልያምሰን ብ5.7 ሚልዮን ፓውንድ ብምርካብ ዝነኣሰ ስፖርታዊ ኮይኑ ኣሎ። ዝበለጸ ደረጃ ብምዃኑ ድማ ብፎርብስ ተጸዊዑ። ካብዞም ካብ 1 ሰነ 2019 ክሳብ 1 ሰነ 2020 ዝለዓለ ኣታዊታት ብምርካብ ተሰርዑ 100 ስፖርታውያን፣ እቶም 35 ተጻወቲ ኩዕሶ ሰኪዔት ክኾኑ እንከለዉ፣ እቶም 31 ተጻወቲ ኩዕሶ እግሪ ብምዃን ዝበዝሐ ቁጽሪ ዝሓዘ ዓይነት ስፖርት እዩ። ብተወሳኺ ተጻወቲ ኩዕሶ ሰኪዔት ስቴፈን ከሪ፣ ኬቪን ዱራንት ሻድሻይን ሻብዓይን ደረጃ ክሕዙ እንከለዉ፣ ታይገር ውድስ ሻምናይ፣ ኪርክ ኪሶንስ ታሽዓይ፣ ካርሶን ወንትዝ ድማ መበል 10ይ ደረጃ ተሰሪዖም ኣለዉ። ምስ ቀዳሞት 10 ዘይተመዝገቡ ብሪጣንያዊ ተጻዋታይ መኸተ ጉስጢ ታይሰን ፌሪ 46.2 ሚልዮን ፓውንድ ብምርካብ መበል 11፣ ኣብ ውድድር ፎርሙላ 1 ግኑን ስም ዘለዎ ናይ ዓለምና ሻምፒዮንስ ሉዊስ ሃሚልተን 43.7 ሚልዮን ፓውንድ ኣታዊ ብምርካብ መበል 13 ደረጃ ካብ ተሰርዑ ስሙያት ስፖርታውያን ዓለምና እዮም። ብራዚላዊ ኣጥቃዓይ ክለብ ቸልሲ ዲያጎ ኮስታ ኣብ ስጳኛ ከሎ ዘይከፈሎ ግብሪ ከም ዘሎን በዓል መዚ ኣገልግሎት ግብርን ቀረጽን ናይታ ሃገር ክሲ ከም ዘቕረበሉን ክሳብ 6 ኣዋርሕ ዘእስር ከም ዝኾነን ን4 ሰነ 2020 ናብ ቤት ፍርዲ ክቐርብ ምዃኑን ኤኤስ ስፖርት ሓቢራ ኣላ። በዓል መዚ ኣገልግሎት ግብሪ ስጳኛ እቲ ኣጥቃዓይ ካብ ኣትሌቲኮ ማድሪድ ናብ ክለብ ቸልሲ ክሰጋገር እንከሎ ክኸፍሎ ዝግብኦ ቀረጽ ከም ዘይከፈለ እዩ ኣፍሊጡ ዘሎ። ብመሰረት ሓበሬታ ካዴና ሰር፣ እቲ ወዲ 31 ዓመት ተጻዋታይ ኣምሳያ ግብሪ ብዘይምኽፋሉ ተሓታቲ ብምዃኑን ን6 ኣዋርሕ ክእሰር ከምኡውን 507,000 ኤውሮ ክኸፍል ከም ዝነበሮ ካብ ስጳኛ ዝቐረበ ጸብጻባት የመልክት። ንጉዳይ ቀረጽ ብዝምልከት ኣብ ሃገረ ስጳኛ ንወጻእተኛታት ተጻወቲ ብተደጋጋሚ ዘጋጥሞም ከም ዝኾነን እቲ ናይ ማእሰርቲ ውሳኔ ብገንዘብ ተተሚኑ ዝቕየር መቕጻዕቲ ከም ዝኾነን እቲ ተጻዋታይ ናብ ቤት ማሕቡስ ክኣቱ ትጽቢት ከም ዘይግበር እቲ ምንጪ ወሲኹ ይገልጽ። ብሕጊ ሃገረ ስጳኛ ፈኮስ ገበናት ዝተፈጸመን ናይ ትሕቲ 2 ዓመታት ማእሰርቲ ዝተበየነሉን ሰብ እቲ መቕጻዕቲ ብገንዘብ ክቕየር ከም ዝኽእልን ይሕበር። ነዚ ሕጊ እዚ ብምኽታል ዲያጎ ኮስታ ኣምሳያ ናይ 6 ኣዋርሕ ማእሰርቲ ኣብ ልዕሊ እቲ ክኸፍሎ ዝተወሰነሉ ናይ ፍርቂ ሚልዮን ኤውሮ ተወሳኺ ኣስታት 36,500 ኤውሮን ክኸፍል ክግደድ እዩ። ኣቐዲሙ ኣርጀንቲናዊ ሊዮነል ሜሲ ምስ ወላዲኡ ኣብ ዓመት 2017 ተኸሲሶም ከም ዝነበሩ ዝዝከር ኮይኑ፣ እቲ ተጻዋታይ ግብሪ ብዘይምኽፋሉ ን21 ኣዋርሕ ክእሰር ተፈሪዱ ምንባሩ ይፍለጥ። ንሽዱሽተ ግዜ ተዓዋቲ ባሎን ዲኦር ዝኾነ ሜሲ ናይ 252,000 ኤውሮ ብምኽፋል ካብ ማእሰርቲ ምግልጋሉ ይዝከር። ንሱ እቲ ዝነበረ ኩነታት ኣብ ኣዝዩ ሕማቕ ኩነታት ከም ዝሸመሞን ሓሲቡ ዘይፈልጥ ካብ ባርሴሎናን ካብ ስጳኛን ክወጽእ ተደናዲኑ ምንባሩን ይፍለጥ። ኣብ ጥሪ 2019 ቀንዲ መተሃላለኽቲ ሜሲ ዝኾነ ፖርቱጋላዊ ክሪስቲያኖ ሮናልዶ እውን ብተመሳሳሊ ጉዳያት ን23 ኣዋርሕ ክእሰር ተፈሪዱ ምንባሩ ይዝከር። ክለብ ጁቬንቱስ ነቲ ብክለብ ሮማ ዝህደን ዘሎ ስጳኛዊ ፔድሮ ሮድሪገዝ ካብ ስታንፎርድ ብሪጅ ናብ ቱሪን ንምምጻእ ድላይ ከም ዘለዋ ማዕከናት ዜና ኢጣልያ ሓቢረን። ን5 ዓመታት ሰማያዊ ማልያ ብምውዳይ ነታ ኣብ ምዕራብ ለንደን ዝመደብራ ክለብ ቸልሲ ድሕሪ ምጽዋቱ ኣብ 30 ሰነ ናይ ዝሒዝናዮ ዘለና ዓመት ውዕሉ ከም ዘብቅዕን ምስታ ጋንታ ጻንሖቱ ከም ዘብቅዕ እቲ ወዲ 32 ዓመት ስጳኛዊ ኣፍሊጡ ኣሎ። ክለብ ሮማ ንፔድሮ ከተፈርም ተበግሶታት ከም ዝወሰደትን ዓመታዊ 3 ሚልዮን ፓውንድ መሃያ ክትህቦ መዲባ ምስ ተጻዋታይ ክትዛተ መደባት ክትውጥን ከላ፣ ድሒራ ግን መተሃላለኽታ ዓባይ ክለብ ጁቬንቱስ ንተጻዋታይ ከተፈርሞ ምውሳና ቴምፖ ሓቢራ። ኣሰልጣኒ ክለብ ጁቬንቱስ ማውሪዚዮ ሳሪ ን1 ዓመት ኣብ ቸልሲ ዘሰልጥነሉ ኣጋጣሚ ምስ ፔድሮ ጽቡቕ ርክብ ከም ዝነበሮን ደጊሙ ከሰልጥኖ ባህጊ ከም ዘለዎን ብምግላጹ፣ እቲ ተጻዋታይ ናብ ቱሪን ከምርሕ ከም ዝኽእል ተንተንቲ ስፖርት ገምጋሞም ይህቡ። ብዘይካዚ ብኣረጊት ጎርዞ ብሉጻት ተጻወቲ ብዘይ ክፍሊት ናብታ ጋንታ ክመጹ ልሙድ ምዃኑን ኣቐዲሞም ኣሮን ራምሲ፣ ኣድሪያን ራቢዮት፣ ኤምሬ ቻን፣ ሳሚ ከዲራን ዳኒ ኣልቨዝን ብዘይ ዝኾነ ክፍሊት ናብታ ጋንታ ምምጾም ዝዝከር ኮይኑ፣ ሕጂ እውን እቲ ተጻዋታይ ናብ ቱሪን ከምርሕ ከም ዝኽእል ዘየጠራጥር ምዃኑ ብዙሓት ይሰማምዕሉ። ብዘይካዘን ክልተ ኢጣልያውያን ክለባት ነዚ ምኩርን ዕዉትን ተጻዋታይ ንምውናን ብዙሓት ክለባት ፕሪምየር ሊግ ከምኡውን ኣሜሪካውያን ክለባት ማለት MLS ክሃድንኦ ከለዋ፣ ካብ ባርሴሎና ወዲ ጋንትኡ ዝነበረ ጃቪ ናብ ቀጠራዊት ክለብ ኣልሳድ ክጽንብሮ ድሌት ከም ዘለዎን ይሕበር ኣሎ። ኣብ ዘበነ ኣሰልጣኒ ሳሪ ፔድሮ ኣብ 52 ጸወታታት 13 ሸቶታት ከመዝግብ እንከሎ፣ ዋንጫ ኤውሮጳ ሊግ ምዕዋቶም እውን ይዝከር። ድሕሪ ምምጻእ ላምፓር ናይ ጸወታ ዋሕዲ ዘጋጠሞ ፔድሮ ኣብ ትሽዓተ ጸወታታት ፕሪምየር ሊግ ክስለፍ ብምኻሉ፣ ሓደ ካብቲ ካብታ ጋንታ ክወጽእ ዝገበሮ ፍጻመ ክኸውን ከም ዝኽእል ይግመት። መበል 29 ሰሙን ቡንደስሊጋ ጀርመን ትማሊ ቀዳም 30 ግንቦት 2020 ሓሙሽተ ጸወታታት ኣካይዱ። መራሒት ናይቲ ውድድር ባየር ሙኒክ ኣብ ሜዳ ኣልያንስ ኣሬና ንክለብ ፎርቱና ዱሰልዶርፍ ዓዲማ ብገፊሕ 5-0 ኣዕንያታ። ካብ ምጅማር ናይቲ ውድድር ኣትሒዛ ነቲ ጸወታ ዝተቖጻጸረቶ ሙኒክ ኣብ መበል 15 ደቂቕ ቤንጃሚን ፓቫር ካብ የማናይ ክንፊ ዝሰደዳ ኩዕሶ ተኸላኻላይ ማቲያስ ጆንገርሰን ብጌጋ ናብ ገዛእ ልዳቱ ሸቶ ብምምዝጋብ እታ ኣብ ሜዳ ትጻወት ዝነበረት ባየር መሪሕነት ሓዘት። ኣብ መበል 29 ደቂቕ ቤንጃሚን ፓቫር ካብ ኪሚሽ ዝተረኽበት ኣብ ሰኪዔት ዱሰልዶርፍ ከቐምጣ እንከሎ መሪሕነት ጋንትኡ ናብ 2-0 ክብ ኣበሎ። ናይ ቀዳማይ እብረ ጸወታ ክዛዘም 2 ደቂቕ ምስ ተረፎ ቶማስ ሙለር ዝሃንደሳ ኩዕሶ ሃዳናይ ሸቶ ሮበርት ሌዋንዶውስኪ ሸቶ ብምምዝጋቡ ሙኒክ 3-0 መሪሓ ንዕረፍቲ ኣምሪሓ። ድሕሪ ዕረፍቲ ኣብ መበል 50 ደቂቕ ሰርጅ ጅናብሪ ዘቐበሎ ሌዋንዶውስኪ ንዕኡ ካልኣይቲ ንጋንትኡ ራብዐይቲ ሸቶ ኣመዝገበ። ድሕሪ 2 ደቂቕ ኣልፎንሶ ዴቪስ ሓምሸይትን መዛዘሚትን ሸቶ ብምምዝጋብ ባየር ሙኒክ ገፊሕ ዓወት ብምምዝጋብ መሪሕነት ኣደላዲላ። ብዘይካዚ ኤንትራክ ፍራንክፈርት ናብ ሜዳ ዎልስበርግ ተጓዒዛ ናይ 2-1 ዓወት ከተመዝግብ እንከላ፣ ሻልካ ኣብ ሜዳኣ ብወርደር ብሬመን 1-0 ተሳዒራ። ሄርታ በርሊን ኣብ ሜዳኣ ንኣውግስበርግ 2-0 ክተፋንዋ እንከላ፣ ሜንዝ ኣብ ሜዳኣ ንሆፈንሃይም 1-0 ተረቲዓ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።